ቀዳማይ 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 ኮይኑ ተዓዊቱ ቀዳማይ ኮይኑ ተዓዊቱ ቀዳማይ ኮይኑ ተዓዊቱ ቀዳማይ ኮይኑ ተዓዊቱ ካልአይ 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 ጊዜ ናብዝ ቦታ መጽየ ካልአይ ጊዜ ናብዝ ቦታ መጽየ ካልአይ ጊዜ እየ ናብዚ ቦታ መጽየ ካልአይ ጊዜ ናብዝ ቦታ መጽየ ሳልሳይ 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 ጊዜ ይምገብ ኣለኹ ሳልሳይ ጊዜ ይምገብ ኣለኹ ሳልሳይ ጊዜ ይምገብ ኣለኹ ሳልሳይ ጊዜ ይምገብ ኣለኹ ራብዓይ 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 ምዕራፍ ናይታ መጽሓፍ አንቢበ ወዲአዮ ራብዓይ ምዕራፍ ናይታ መጽሓፍ አንቢበ ወዲአዮ ራብዓይ ምዕራፍ ናይታ መጽሐፍ አንቢበ ወዲአዮ ራብዓይ ምዕራፍ ናይታ መጽሐፍ አንቢበ ወዲአዮ ሓምሻይ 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 ደቂቕ ናይቲ ጸወታ እዩ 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 ሻድሻይ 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 ወርሒ ናይ ዓመት ሰነ እዩ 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 ሻውዓይ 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 ክፍሊ ይመሃር ኣሎ ሻውዓይ ክፍሊ ይመሃር ኣሎ ሻውዓይ ክፍሊ ይመሃር ኣሎ ሻውዓይ ክፍሊ ይመሃር ኣሎ ሻምናይ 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 ክፍሊ ብርቱዕ እዩ ሻምናይ ክፍሊ ብርቱዕ እዩ ሻምናይ ክፍሊ ብርቱዕ እዩ ሻምናይ ክፍሊ ብርቱዕ እዩ ታሽዓይ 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 ጊዜ ናብ ባጽዕ ከይዱ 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 ዓስራይ ዓስራይ ዓስራይ
ይ ዓስራይ ኣብ ስደት 10 ዓመት ረጊጹ ኣሎ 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 መበል 11 መበል 11 መበል 11 መበል 11 መበል 11 ተወዳዳሪ እዩ ነይሩ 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 መበል 12 መበል 12 መበል 12 መበል 12 ዓመት መዘከርታ መርዓኦም ኣብዒሎም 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 ብጣዕሚ ጽቡቕ ኣብ ናይ ሎሚ መደብና ተርታ ወይ ከዓ ደረጃታት ብትግርኛ ተማሂርና ኣለና ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ